خبرات سمعت راديو رنا خميك أنيهم لو معلت مساي أمسمر تليفون دلو أتو يل تولدي أتو يل تولدي عدمي أخبيركا ويريد خاطر كفلن فارنيا سلازخن كابش مسمعت راديو رنا يمسكنكا يا غني لي أبك أنا بعل دتن حدش عامتني نادلنا كما يدلو بعلات أبطاهم حرقون عيون أخبير كيس لزعدم كني بزقات أمزي أغني لي راديو رنا معري يمسكنهم روحس أو دعمت نقولو سمعي يا أبسدت كونكا هذا على قديتو دعمت كنتني عدنا يكونني بزغانا جن سلام أواني زلوا بزي يقل بزح جزي أبز مرة خب بزحانون متي خلا خمو بزعبها بزح سفلت إلي حسب جنة تم حدش سمعت ناس كقرب بزعبها نجرنا أب كندا خات أم أدلها يقل أنت أخات جبر قرب نايك المحجين نايحجين هون الناس كخما يسكي قرب حتى أساسرنا. أوكي يعني يويل تولي إزبهال كنت قديم كتجلس كيو أبز وان زي أب كندا إزغمت كاب إيرترا كاب زوج 15 عام كوينلو كلمة موسعي أب سمرا يونيفرسيتي بعودة هرشات ماهرة أب مرمر هرشة ونيسرح نيرة دهريون أب سدة أغنية أب زوان زخا أب زباو تعنا عندنا خالد مرتزنة أب زباو تعنا يسرح كم تزبل كيوها أب محبرة وميديا بتاعمي بتخارج مثلا أنا زفلت ونقرأ بس حزبي كافل بتاعد دخل عامي أنا نتيس الواناي كايدانا نمنقد فتكبر كتنا له مالت تفلالي سنة أباوي أبركوتات قطمتات ويحصر زبالة كمزي وازامسكو نقر زمسلون تقرب رئيكا أب تفلالي حسابات حصيرن نصورن رئيتها تقرب مو نعخا خم أبنت وكيلي نتوم كمخا أبت محبرة ومراخبيتات زنطفو زلو تي إرتراو خط أب حدا ما أزنقصكم أغنيعكم مرلكم أبزقوانزي السخاء أمونغوزي دلايلوتي أقاد إموزولو زي متأممان ديوي قال تبديلة تقليلة تقاديلة تعابليلة دبل بزوح نقراتي يسمع أو تكيركم كأبزوح حسابات كتلاوط ويسمع أمو مجمري حجينا زي أبزو دلايلوتي أبننه الحلو أقاد إموزولو بدهوتاسي انتاين مسلاسك بوخ جمر صراب بالكاز أمو أبيلكا هتردأنا يئل مزنعتي كونان ردأنيو أو خلو رئيتخا جن انتايو برقص مالت أنا بمثنات جيرا زي وكبل كم تزبلكيو زغير أيكون كن رئيتي نمهاب جن حجي كم أبسدتي نازلنا فاعلنا نازلنا كم سرع زخانة بحالي مسرحون يبلنا مثلا لو جواب ننبينونا زخاليو بجزية تاريخها كم زبلكيو أنا ود مثناتي جيرك بزعبو خزارة بيخبدن نديو تتاقم جن حجتي أبصفها لنجارات كافتي زوج مجلسيات نديزو بجس بستفعل على دليل فتحي بمحبر زقامو يخونو بالكسبات أبزو هابريتوي تسمعيتات دفتر جزها كافتنا مبها هذا شجري بنوصل نبها هذا لذي لنا يحجي أيتما أخلنا أيتوكلنا نسمع تسمعن زبل ترعنات تسمعها بتحدو جنون أو زغال سزي نعنا زو كلا يكونن ندلتنا دنسبار أيكونن زبل سمعيتات عندما عبله الصخاء أنا متفناني خير مالتي كل جزء تسمعيت كمنتات بجس نعيا يوكلنني ويكا أيتوكلكن كابزبل سمعيتي زو سرنبر أبدل كم حاكم كنزار تخينا تبديل نقطة بالتوانكا أبدأ جزرلو دلاي فتحس عمل سلطان ونوني يقولون حدا كوسع ويك كبدلون مشالو كتكايم تخيلي خا بحال خا كلال صاحن بتخاب فنو تقبرس لذا حاجه يكون كان منغستي يكون كان استطرنف كتطرنف كاس جيجا من قد كتل تخل تخون كن كل سب فنو لذا خي زلو حدا بديلو ويكتبلون قرب يخبر جن نتطرنف جن حدا عبطرنف نخيف ترجن برقص سرع عبا مبحال تزيحالي كقود أمهانو جن بزح ملكتاتون أبنتاتون نريو لنا مالت تي تسقم كاب ፖለቲካዊ ድዩ ዋላ ሃይማኖታዊ አውራጃዊ ብሔራዊ እንታይ እስከ ተቆንድ ሽግር ሕጂ ማለት ሰብ ኣብ ፖለቲካ አንቀሳቀስ ከሎስ ናቱ ነጸብራ ድሌቱ ባህጉ ክራኣየሉ ይዝደሊ ኣብ ዝኾነ መንቀሳቀስ ብፍላይ ካብትና ሃገር ዝምልከት ጉዳይ እንተኾይኑ ኣነ ከም ሰብ ሃይማኖተይ ዝተወለድ ኩሉ ከባቢ ክረብሕ ከይውፃዕ ባህጊ ክህልወኒ ንቡር ማንም ሰብ ከዓ ከምኡ ባህጊ ይህልዎ ማለት ሕጂ እዚ ይትበደል ተባሂሉ ኣወፃኢ ብፍሉይ ከም ዝበልኩኺ ሓይሉን ስለዘይብሉ ማንም ሰብ ይተኣከብ እምበር ኣብ ልዕሊ ካልእ ክፍጽሞ ዝኽእል ሕጋዊ መሰል እውን የብሉን እንታይ ደኣ ምንቅስቓስ ዝብል ኣክቲቪዝም ወላ ምሳሌ ውድባት ኢልና ክንፅውዕ ንኽእል ግን ብወግዒ ዝተመስረተ ሕጋዊ ውድብ ኣሎ ክንብል ኣይንኽእልን ኢና ሕጂ ኣብ ዝኾነ ነገር ግን
perceived ወይ ከዓ ባዕልኻ ትግምቶ ወንድመስለካውን ነገር ክኸውን ይኽእል እዩ ካብ ኩሉ ቁንጣር ተርእኻ ገለ ሃይማኖትና ብግቡእ ሃይማኖትና ዝርብሕ ኣካይዳ ፖለቲካ የለን ይበሃል ንኸባቢና ዝውክል ኣካይዳ የለን ይበሃል ኣብ ገለገለ እውን ዝውድብ እዚ በዞም ከባቢ እዚኦም ዝተዓብለለ እዩ በዞም ወገን እዚኦም ዝምራሕ እዩ እናተባሃለ ክፍተታት ትፈጠር ሕጂ እታ ምስጢር ግን ከምታ ዝበልኩ ወይ ከዓ እታ ናይ ሓቂ ክንሓስባ እንተለና ግን ኣብ ደገ ኢና ዘለና ሓደ ነገር ኣሎ ሓይሊ ሕጊ ወይ ከዓ ተፈጻምነት ሕጊ ዘለዎ ተግባርሲ ክንወስድ ንኽእል ዲና ንሕና ብዝኾይን ኣነስ ካብ ሓደ ቦታ ከባቢ ኮይነስ ንዓደይ ዋላ ከቀድም ኢለን ተሓሰብኩ ኣብ ዝኾይነስ ከተግብሮ ይኽእል ዲ ሓይሊ ወይ ከዓ ሕጊ ዘፍቅደልይ ኣሎ ዲ ንሕና ብደገ ንፈቅድ ኣለና ንንቀሳቀስ ዘለና ሓደ ውልቀ መልክ መንግስቲ ኣለና ንዕኡ ዕድሚኡ ሓፂሩ ስርዓት ሕጊ ምትካል ትዝበዝሕ ካብ ምንታይ እዩ ካብ ፐርሰፕሽን እዩ ዝመጽእ ባህላይ ምሻሎ ፍርሒ ዘበገሶ ገና ብኣግኡ ከሎ እዚኦም ከም ዝኾይኖም ሞጽ ባህንጎ ሃገርና ዳዚኦም ከዕብሉሉና እንዲዮም መሰልና ኣይክሕለውን እዩ መሰልና ኣይክረጋገጽን እዩ ካብ ዝብል ፍርሒ ካብ ኩሉ ብፉሉይ ንኸም ዝትብሎ ይትኽእል ኒኻ ምክንያቱ ናይ ኣውራጃ ጉዳይ ተላዒሉ እዩ ናይ ሃይማኖት ጉዳይ ተላዒሉ እዩ ሕጂስ እቲ ፐርሰፕሽን እዩ ትቐንዲ ስክፍታት ትፈጥር ዘሎ እምበር ኣብ ደጎ ኾንካ ብዛዕባ ሃገርና ከነተግብሮ ንኽእል ሕጋዊ መስርሕ እውን ስለዘየለን ንሕና ኣክቲቪስትስ ዓይነት ኢና እምበር መንግስቲ ከም ዘይኮንና ይዝርዳእና ይቐኒለይ ይእል ኣብዚ ጉዳይ እዚ ክልተ ርእይቶ እዩ ደሎ ከም ገሊኦም ሕጂ ተደፅሪናዮ ሕጂ ንጻሪእስያስ ጥራይ ሓቢርና ስኢልና ንስራሕ ንቃለስ ኢልና ጽባሕ ንግሆን ንሕድሕድና ክንናቆት ኢና ሕጂ ሓቃ ዓዲ ሓቃ ነጽርያ ዝብሉ ኣለዉ ገሊኦም ከዓ ቀዳማይ ጸላኢና ሕጂ ህግደፍን ትስርዓቱን እዮም ኩሉ ጸገማትና ወይ ዘይምትእማንና ኣወንዚፍና ንኺድ እሞ ሕሪብቲ ዓድና ምስ መጻና ወይ ሓደ ዲሞክራሲያዊ ስርዓት ምስ ቆመይና እቲ ጸገም ከም ብሓድሽ ምስ ህዝብና ኮይንና ክንሪኦ ንኽእል ኣብ ዓድና ኮይንካ ጥራይ ክፍታሕ ድኽእል ዝብሉ ኣለዉ እሞ እንታይ ርእይቶኻ ኣብ ዓድና ምስ ከድና ኢና ክንፈትሖ ንኽእል ትበሃል እሳ ምናልባት ቁሩብ ኣርሒካ ዘይምርኣይ ዘላታ ኮይኑ ስማዓን እቲ ዓማፂ ስርዓት ምእላይ وعلى حدر بحالو نجار يكون مغنياتو نفس وكف ليدي سبي زمت الله زلو سبي ساقي الله زلو سبي كرفت زبل الله زلو سلازم نعو دو كتبلو تخيل نجار يكون مغنياتو نزع ما مزخ عم مقدم سنعو سقاب زعمم تقول كامل كاو صنح مبال ذكاء الونا يكون ولا دلي هايو مغنياتو سبي يقفع يدلو يقتل يدلو يساقي يدلو زين نبلو زلنا شجراتنا ناي وغن شجر تحلينا ناي همان شجر تحلينا ملو بملو عبسدر كوينا خنفتحو نخل دينا بفوت ما ينخلينا مغنياتو حدا هم السؤال يبلناكو نحنا قال خفالنا يتحبر السبنا ينبر ملو حبر السبنا يكون ولا قام الزخلو سددنا عبو قصري حزبنا عب عدي زل سلازم نحنا بدقو هينا ناي ملو حزب يرتفع شجر كنفتحين خلينا جن زيدنا جنكا نو بزعبا والكمل كمل قاستراي نزارب كالا ايقدسن انتيتكا كم حاك نتو الكمل كخا كيسمر كخا كتولقو سخي كالدي وفوت ما يكالني كوخن سمر كنكالالن حادت بلجونا سرعسي ويونا تزدنا بينا زلون هالي انصار مكراس كاب جمر كون دارغا نوح كوينيكو حادت دخمتازو جن استمسرته ودب يبتن استطرنفه جوجله فحيبل بسوس لزغنا انا تحيل ناي فتحي ወይ ከዓ ንፍትሒ ዝግበር ቃልሲ የዳኽመሉ ንጠርነፍ ኢልካ ግን ሙሉእ ስጋብ ትደልዮ ክትበፅሕ ከይትኽእል ትኸውን እንታይ ዳ ማዕረ ምስትሪ አንጻር ፍትሒ ቆይሙ ዘሎ መንግስቲ ንዑ ንምቅላስ ትገብሮ ቃልሲ ማዕረ ኢኻ ናብ ስምረት ዝወስደካ ናብ ሓድነት ዝወስደካ ጥራይ ከይኮነ ጽባሕ ንጎውን ኣብቲ ኤርትራ ክትሪኦ ትደልዮ ዓይነት ምስሊ ኤርትራ ወይ ከዓ ሕብረተሰብ ክትሪኦ ትኽእል ንዑ እንዳሃነጽካ ክትከይድ ማዕረ ድኸይድ ነገር እዚ ንበይኑ ተፈልዩ ከምዝ ነንበይኑ ነጻጽልካ ክትሪኦ ትኽእል ነገር እውን ኣይኮነን ካብ ክልቲኡ ተሓሳስባታት ትኢኻ ትወስድ ዘለኻ ይእል በትና አንጻርቲ ዓማጽ ስርዓትና ተቃለስናስ ኣብ ውሽጥና ከዓ የተኸካየ ዝግብኦ ናይ ምትእማን መስርሕ ክካየድ ኣለዎ ባህላይኻ ብርግጽ ከይተኣማመን ካብ መኽመይ ጌርካ ይብሓበር ምቅላስኩ እቲ ናይ ምቅላስ ንውልቀ ምልክ አንጻር ውልቀ ምልክ ምቅላስ ምርጫ ኣይኮነን ከምዚ ብ10 ሰብ ኮንካ ዲኻ ብሓደ ሰብ ኮንካ ዲኻ ብ100 ሰብ ኮንካ ዲኻ ትመውት ኣለኻ ትቕተል ኣለኻ ትጠፋ ኣለኻ ኣይቅተልን ኣይመውትን ክትብል ተፈጥሯዊ ግዴታ እዩ መሪጽካ ተኣትዎ ነገር ኣይኮነን ሕጂ ክንጥርነፍ ኣለና ክንሰምር ኣለና ቅድም ኢልካ ስጠጠው ከተብሎ ደሊኻ እውን ኣይትኽእልን ኢኻ ሰብ ክቃለስ እዩ አንጻር ዓመፅ ክቃለስ እዩ ሕጂ እንታይ ኢና ንብል ዘለና ግን እቲ ቃልሲ ግን ንኽሰምር ግን ስኒት ንኽሕይል ወይ እውን ተዓወቱ ቀልጢፉ ንኽመጽእ ግን ስምረት ድልዮ ኢና ንብል ዘለና እምበር ነቲ ቃልሲ ጠጠው ከተብሎ ይትኽእል ኢኻ እንታይ ዳ ደይሰምር ቃልሲ ክኸውን ይኽእል እዩ ስኒት ተዘይመጽ እዩ ደይሰመረ ወይ ከዓ ግዜ ዝምጠጦ ክኸውን ይኽእል ከምኡ ንኸይኮነና ስሉጥ ንኽኾነልና
ኣድማዕ ንኾነልና ሞን ህዝብና ከዓ ነባሪ ሰላም ዘምጻሉ ንኸውን ግን እቶም ኣብ ፍትሕ ንቃልስ ዘለና ስምረት ክንገብር ክንክእል ኣለና ማለት ስለዚ እንታይ እዩ ከምዚ ፉሊ ክልተ ሳብጀክት ኮይኑ ነንበይኑ ፈላሊኻ ትሪኦ ነገር ኣይኮነን መይ ጌርና ንስርዓት ነውድቆ ኣብ ዝብል ኣኼባ ማዕረማዕሪኡ ብዛዕባ ስኒት ናይ ኢኻ ትዛረብ ዘለኻ ብዛዕባ ስኒት ክዛረብ ከለኻ ብዛዕባ ውልቀ ምልኪ ብኸመይ ይወድቑን ማዕረማዕሪኡ ዝኸይድ ነገር እዩ ተፈላልዩ ዝረአ ነገር ኣይኮነን ቻሌንጅ እዩ ብዘረባ ጥራይ ኣነ ስለተዛረብኩ ሰብ ንሳነ ተባሂሉ ክሳነ ማለት ኣይኮንኩ ቀሊል ነገር ኣይኮነን ግን ማዕረማዕሪኡ ከተኺዶ ዘለካ ኣናደ ይረአያ ማለት ንኣብነት ብውልቀ ሰብ ንወስደና ኣብነት ኣነ ንስኻን ግረፎሞ ትውድብ ኮንካ ወይ ዓብ ትካል መስሪትካ ፖለቲካዊ ይኹን ዋላ ካልእ ትካል መስሪትካ ብሓባር ክትሰርሕ ኣነ ንስኻን ድሕር ዘይተኣማሚና ሓቢርና ክንሰርሑን ኣይንኽእልኒና ክልተ ሰብ እትረፍ ውድብ ኣብ መንጎና ዘሎ ቅድም ክንኣልዮ ክንክእል ኣለና ኣብ ናይ ሓባር ክንሰማማዕ ስለዚ በዚ መንፅር ዝክትሪኦ ከለኻሲ ካብ ክልስ ሓሳብ ወጻኢ ግብራዊ ምስክርነት ወይ ብግብራዊ ክረጋገጽ ዝኽእል ዲ ዝትብሎ ዘለኻ ይል ካብ ተመክሮ ከዓ ትብግብሪ ዘጋጥም ዘሎ ካብቲ ባይታ ንዛረብ ብግብሪ ከመይ ይደጋጥም ዘሎ በዳሂዩ ብጣዕሚ በዳሂ ዘሎ በዳሂ ምዃኑሲ ትውልቀ ምልክስ ሓይሊ ዘይብሉ ጠጠው ኢሉ መቕጻሉ ሓደ ኣብነት ኮይሱ ንበዓል ክሕጂ ክንክሕዶ ኣይኮንኩን ድብለለኹ ሽግር የብልናን ወይ እውን ውድባትናን ትካላትናን ሰሚሩሎ ማለት ኣይኮንኩን ንዑ ኸቃሉ ለይለ ኣይኮንኩን እንታይ ደኣ ግን ከምዚ ንሓደ ወንዚፍካ ንሓደ ትገብሮ ነገር ኣይኮነን ሕጂ ኣብ መዓልታዊ መስርሕና ብንጠራነፈሉ ነገር ነቲ ንዓና ናብ ምትእማን ዘምጻና ነገራት ክንገብር ክንክእል ኣለና ሕጂ ክጸንሑ ዘለዎም ኣርእስታት ክፍሉ ይኽእሉ እዮም ዘይተሰማምዓሎም ነገራት ንኣብነት ክብል ክእል ክጠቅስ ክእል ገለገለ ርእስታት ኣሎ ሰይ ንኣብነት ናይ ቋንቋ ሕቶ ኣሎ ኣብ ኤርትራ ንኣብነት ተወሲድና ማለት እዩ ካብቲ ብዙሕ ከከራኽርና ዝኽእል ብዙሕ ነገር ክህሉ እንዲ እዚ ከዓ ከም በኣስ እውን እኮ ይኮነን ከም ሓቂ ተሪኢኻዮ ሓደ ሰብ ከም ቋንቋ እየ ዝደሊ ወይ ከምዚ ዓይነት ምባል እኮ ከም በኣሲ ሰባት ይወስዱ ኣለዉ እምበር በኣስ እኮ ይኮነን መሰሉ እኮ እዩ ዝኾነ ዓይነት ኣብ ኤርትራ ከምዚ እየ ዝደሊ ክብል መሰሉ እዩ ነዚ ብበኣሲ ክንሪኦ እውን የብልናን ግን እቲ ቀንዲ ሕጂ እንታይ ኢና ክንገብሮ ንኽእል ኣብዚ ኸነተግብሮ ዘይንኽእል ነገር ኣሎ ሎሚ ንኣብነት ኤርትራስ ብዓረብ ዶ ዝዛረብ ዓረብ ሃገራዊ ቋንቋ ዶ ይኹን ኣይኹን ዶ ዝብል ክርክራት ይለዓል ግን ቀዳምነታት ክንሰርዕ ንኽእል ኢና ብዛዕባ ቋንቋ ዓረብ ሃገራዊ ቋንቋ ምዃኑ ዘይምዃኑ ትግርኛ ሃገራዊ ቋንቋ ምዃኑ ዘይምዃኑ ዝብል ኣርእስታት ህዝብና ምስ ኣከብና ባይቶና ምስ መስረትና ከም ስርዓት ህዝባዊ ዘተ ጌርካ ሓብ ሓደ ማዕልቦ ክበፅሕ ከም ዝኽእል ተረዳዲእና ከነጽንሖ ንኽእል ጉዳይ ክኸውን ክእል ኮይ ሎማ ዓረብ እንተዘየምጽኹማ ወይ ትግርኛ ሃገራዊ ቋንቋ እንተዘይጌርኩማ ኣነ ቃልሲ ንፍትሒ ኣይሳትፍኒ ዝብል ኣረኣያ ኣሎ ይብለኒ ኣነ ከምኡ እንተሎ ምናልባት ኣሸጋሪ ክኸውን ሕጂ እንታይ እዩ ግን ሓንቲ ነገር ግን ክሕብራና ዝኽእላ ግን ነገር ኣሎ ከም ኤርትራውያን ኤርትራ ቀዋማዊት ሃገር ስርዓት ሕጊ ዘለዋ ሃገር ድሰፈና ንኽትከውን እዚኣ ማንም ኤርትራዊ ድሰማማዓላ ነገር ካልእ ከዓ ኩሉ ደላይ ፍትሒ ድሰማማዓላ ነገር ካልኣይትነት ብኸተራኽበና ትኽእል ከዓ ኤርትራ ዓማፅ ስርዓት ሕጊ ዝረገጸ ሃገር ከም ዘለኻ ኣብዚአን ድሰማማዓና ኣብዚአን ብትኽክል እንተኣሚንና በዚአን ጥራይ ብዙሕ ብሓሳብ ኮይና ክንብገስ ከም ንኽእል ምትእማን ፈጢርና ንኸደሉ መንገዲ ክንሰርዕ ክንክእል ኣለና ከምቲ ዝበልክዮ ብዘረባ ጥራይ ዝውዳእ ኣይኮነን ምትእማን ክንፈጥር ንኽእል ክንክእል ኣለና ምትእማን ክንፈጥር እንተኮይና ከዓ እቲ ፕራዮሪቲ ምስራዕ ቀዳምነታት ክሰርዕ ትኽእል ኢኻ ሎሚ ብስደት ኮይና ከም ቀዳምነት ዘድልየና ነገር ጽባሕ ሃገር ስርዓት ሕጊ ዘለዋ ቀዋማዊት ምስ ኮነት ክንገብሮ ኣብ ቅድሚ ህዝብና ባይቶም ምስ መስረትና ብሕጊ ክንረጋግጾ ንኽእል ነገራትን ፈላሊና እንተሪእናዮ እቲ ዘይምትእማን እንዳፈኸሰልና ክኸይድ ስለ ዝኽእል ናብቲ ከቢድና ዘሎ ሓደ ምዃን ወይ ከዓ ምጥርናፍ ዝቐለለ መንገዲ ክንከይድ ንኽእል ኢና ዝብል ርእይቶ እዩ ዘሎ ካልእ እንታይ ኣብነት ኣሎ ከምዚ ተመን ዝረኣየ ብልሕፂ ተዳህለ ዝበሃል ኣሎ እቲ ዝሓለፍናዮ ተመክሮ ናይ ገሊ ኤርትራ ንኣብነት ካብቲ ንተጋደልቲ ዝኽሰስሉ ህዝባዊ ግንባር ዲሞክራሲያዊ ኮይኑ መጺኡ ኣንጻር ውልቀ ምልኪ ዘይተቓለሰ ናጽነት ጥራይ ምጽእ እምበር ዳሕራይ ምስ ህዝብና ኮይና ኩሉ ነገር ክንፈትሖ ኢና ይብሉ ነይሮም ተጋደልቲ ዋላ ናይዞም G15 እውን ተበግሶም ከምኡ እዩ ኣብዚ በፂሕና ኣለና ናጽነት ኣምጺና ኣለና ሪፈረንደም ተገይሩሎ ሕጂ ናብ ቋም ገጽና ንኸይድ ምስ ህዝብና ጌርና ክንገብሮ ንኽእል ኢና ዝብል ምትእማን ዝነበሮም ይመስል ካብቲ ኣቀራርቦኦም እዚ ኩሉ ፌይል ገይሩ እዩ እዚ ኩሉ ይተዓወተን ሕጂ ከዓ ምስ ህዝብና ኮይና ጽባሕ ንግሆ ዝሓሸታሽ ክንገብር ንኽእል ኢና ዝብል ሕጂ እዚ ዘለና ተመክሮ ወይ ድሕረ ባይታ እቲ ሰብ ተዘይኣመነስ እንታይ ሓጢኣቱ ሕጂ ኖ ሓቃን ወዳን ጓላን ሕጂ ተፍልጥ ንዝብሉ ዘለውስ እንታይ ኢልካ ትምልሰሎ ሕጂ ታ ወዳን ጓላን ሕጂ ተፍልጥ ድብል እኮ ደፊኒት ኣርእስቲ እውን እኮ ይኮነን ከምዚ ብላክ ኤንድ ዋይት ይብልዎ ብእንግሊዝኛ ኸም ጌርካ ትኸፍሎ ነገር እውን እኮ ይኮነን ኣይና እዩ እቲ ወዳን ጓላን ይነፅር ዝበሃል ዘሎ ርእስትስ ከምዚ ንፁር
زين كم زدسك هذا الله زين نملسن زين أي نملسن تبحال وكون صوري لا بوليتيكا قالس مسرحي حجي من البات نايميدا تايس كنيركي نايجي 15 تايس كنيركي بنصور من البات جزئي تاريخ قلصو خون جن حقوفات كم تنبرو دخمتات كم تنبرو كلاتنا نسمع عنه نجاري من البات نايجرلي وتعدرا وقالسيو توم شعونتي ديمقراطي استحان كسيلنا بهاجرنا نمسوز بل من البات كونتاو نيردو ايكونن ديو كال ارستي مخنيات استفلي عالم سلازخونه حجي برتاو قالسي كون زغبر زلو قالسي نسرعت حقن مسفان حجي نصوع زلنا يرترا تقالسي كوت تعمات سرعت نلقس نبل دلنا قدامي تقدم خناتكو نعونو القصومبر دحري ديتنا نغبر كو يكون حجي من البات انا ابزيات ريخ قلصا زخل من البات وناب تصعبات يريخ تخونكي امناي قوام كامبين يغسغسي مسكالوت بصوتي كوينه ابوها كم مبقس يكوخنا زخل صدق قوام لنا الى زامن السو حاجه كم كسوا معنا زخل مستفتع عجزول حبرسبون كساني نازخل ويكا كونكت غبرنا زخل كرخبنا زخل مبقس كم دلنا الى زامن جي زي انا بنت كم مبقس تكوننا تخيل مخنياتو دغمتات كله خيل زقوام سبات جلسات ونناتهم سكفتا خلو مخيل جن حدد اسرو ነገር እንታይ ንህዝብ ስልጣን ዝህብ قوامي ጣን ናብ ህዝብ ሰጋግር قوامي زي اكو ታቅንዲ ሽግርና ዘላ በኤርትራኮ ጣን ናብ ህዝብ ዘይ መስጋር እዩ ስርዓት ሕግ ማለት ኩሉ ነገር ፈትሐልካኮ ማለት አይኮን እንታይ ዳ ስልጣን ኣብ ሰብ እንተመጽዩ ግን ኣብ ህዝብ እንተወሪዱ ስልጣን ህዝብ ተዘራሪቡ ቀጻል ፍትሒ ወይ ከዓ ስርዓት ሕግ በሓደ መዓልት በሓደ ለይታ አይሰምርን ዘን ኩለን ኣብ ላዕሊ በጽሕን ዘለዎ ሃገራት እኮ ነው ወይ ጉዕዞ እንተጓይዘ ሕጂ ኩሉ ብላክ ኤንድ ዋይት ይፈትሐልና ክንፈትሐለና ኢልካ ዝበጽሕ ነገር አይኮን እዚ ድምጽ ራዲዮ ኤረና كم سألك حسيبا نيرا كم أبنت صبت بعد خاطر إسكال الخاص خاو بزح خاو بزعب قوام تجوس قوام نايتس عن شوعتن زقبلن زي قبلن حج حبيرو أنصار إسياسي على صلوا دحري كم زادت إسكال الخابنت شعوت دقبلن دي قبلن سي دحري إسياس كيدون ولا ما كميلي بحبارك صرح شعوخ من يقبل من يقبلن الكاريخ بأسخ ما تسوي أنت أخو حجي ذا قوام زيا بقوام وايتو زادقت قوامي نيسياس لذي تسرحو إسياس نحلي حنساب مويتا يبل حنساب جزي يكون نبل حنساب زي إرتاباني زود ليون دابلي يغشلالو قشلاتاني هي قتلونالو جن أفتو قوام انت تقيسلو بتكبار بعدمينا وزرعنا يسل زخونة عزيلو عل زخونة هزباو تساتفو زنبرو قوامي قواما بايتو زادق قوامي تزبزح تحسو ون يونيفرسالي نزو كلو دسددنا قدا ناب سدد دمسانا قدا بمولو دملس قوامي إذا مالت جن كغير زلو وي كغير زخل فوتسم يبلون مولو قوامي مالتي هيكون حجي أبزيز تموكروي كاب سمعخو كافتن دقاقيموم دسكفوم نجر سبات زي أخوينا زبلون انت سميع خان أبنت نزح حجي ناب سدد هبكي إنا زلو نجر حجي ناب سدد دمكعنا سلنقتل سلموس بزي تزاريبكم تباحيلنا سلنداقون سلنقتل سلنوارد دلنا زو قوام زي نزب بقس خونا النخيلي توحاد نزو تقو قبلنا أسرات نخفت حالنا خيلي سدد تقو قبلنا خيلي of course سدد تقو قبلنا خلقون نخو overnight هيكونن زو خلو ساعبين مزيو بحاد اللي تتطوزو النقر هيكونن قلنا وخوص دلنا خيلي حجي دحري يوغن دسامع عن دي سامع عن انتلكي إذا قوام زيادة زادقات نفرسا إنا خنبت توم دي سامعو نفرسان تايلوم من يزفرسا من يخفرسا سلطان زلو بهزبز قومت قوام كاب كونت بسلطان هزبز قومت قوام كاب كونت حارو بختفرسا يتخذنيا يوئل كترسا يكذن كم تاب قوام بايتو زادقات بحيل هزبوها اختفرسو هنا بحيل هزبو اختفرسي سلازي تقوام تأوجمو بايتو يتخذ إذا بايتو تزاتيو إذا قوام زياد دخمت على اللواء أيتدلينا نيختو قحاف على اللواء حدش قوام كنسرح لنا انتيلوتي بهزباو سلطان زقوم قوام أنا مرحبا بلو أي إذا أني ما هيش نحن أصلون نخلينا زبل بايتون تمثريتنا بسون قبولين أفتي قوام نبعلو كغير كم زخل كم ما هيش كم زخل أفتي عن قصو أغميت أول سلازي تهم كغير وزخلو سبعت له بحقه من قدي سلطان بهزبي كم زور تغيرو خبر زخل نغريكو سلازي قوامي تكبر ويكا از قوام زي كسغاغرنا يخلي سلازتبحاله كم زلو خصلان هو جدا مالت هيكون ماني غير رأيت حتو ناي مغيار حتو ناي حزب سلطان سلازي ناب حزبي نسكرو نركبوت حزبمو حزبها بايتو عقيمو زغبره خغبرو هرا يعني اللي يطيل سخا خما خالو خلوت بزحات نفعات صحفت لكم مبزي محبره ومره خبيتات تعزبتي جيجان تخوينو تقرب من تخليها إساس قال خجبر كله وي نتي إرتراوي هجراونت وي مننت وي زخون النجار غيرو أنصارو بزح قصقصات كتجبرو تقنيو إساس زخون أجندة نزدن بتقامو دخون كسان كلها أمنا نحل حد كاي خوونتي أرستي هجي اعتبرنا دي اللي خوينو وي
كما مدنغاردي دولو خوينو قدامنتاتا مسرع تايت شجر ويجيغات عزبتي يدلني جيغا خبلو يكلني جن اب كل سبيو يلون كزارب يكلني حجي كم حق نزارب انتلنا نحنا كنتاتا جديد الناس مثلا نمبر ناي بوليتيكا مورات وي ناي بوليتيكا مقراس سبايت كنا يكوننا مسينا تايدا تشجرنا عدنا اب نفسنا سلازمصن حزبنا سلازوارده كل هيوتنا سلازبلاش وزعتنا سلازي تومكرو حلينا كايدا بوليتيكا مولو بمولو مليخنا يون خينا لنا خنبلا نخلينا سلازي سمعيت كل غزي سمعيت غزانا حجي إسياس زغبرو نغرات ازيون نرفخاز تنك زغطع كان نغار يمصمو حجي كافتي بانجلش تايب لود كافتي بيج بيكتشر وي كاتا عابس الرسع بالكاس حفت ندر اديها نعو وقت ملس تدانادن مالتي از مولو بمولو جيغا مالتي هيكون كن كافت عابس لنا موزع حد غزي شتات يبلك بفلبت حد غوزيونكو انتي نبل منالبات ون اسياسي بخوم غير حزنا حد غزي زيكون زغبر زلوس منالبات او خصمدنا بوخنو قيا سلازدفينا ونخو ندبلي خاكو حد غزي تخكلي مالتي هيكون كن سمعي سلازغزاك حد غزي بتسو ازيز سدممن زقطع النغرات كغاتم كله ناو تغزا كمت زبلي زلخ ግን አካይዳና እንታዩ ርሑቅ ዝጠመተ ዓብሮ ድማ ዝሓዛ አካይዳ ክንከይዳ ኣለና ሁላትና ሓደ እንታዩ ከምቲ ዝኹሉ ደቂ ኣንሰና ዘሎ ሓደ ጸላእን ባህርያዊ እዩ ኸዓ ሓደ ጸላእ ኢኻ ክመጽእ ከሎ ኩሉ ግዜ ተሓብር ኢኻ ኣብ ግዜ ናጽነት ሓደ ጸላእ ነይሩና መግዛእቲ ኢትዮጵያ ነይሩና ዛስዋ ህዝቢ ኤርትራ ሓደ ኮይኑ ከም ዝብለ ዘለኺ ዋላ ስክፍታ ዝነበሩ ዘይነበሮ ናጽነት ጥራይት እንዳበለ ተጋዲሉ እጂ ኸዓ ኢሳያስ ዝኾነ ነገር ክገብር ከሎ ንህዝብና ዘሕርሮ ባሳጭዎ ነገር ክፍጽም ከሎ ካብቲ ካልእ ዘቋይቐካ ወይ ከዓ ተፋነካ ጸንሐ ውፅእ ኢልካ ናብቲ ሓደ ዝዓበየ ጸናኢኻ ክትቐንዕ እዚ ኸዓ ባህርያዊ ኣብ ኩሉ ነገር ዝረአ እዩ ግን ከም ሓቂ ናብ ዓወት ክንከይትኾይንና ክንረግእ ክንክእል ኣለና ርግእ ኢልና ኸዓ እቲ ዓብ ስእሊ ርኢና ክንከይትኽእልና ዝያዳ ናብ ዓወት ከብፅሐና ይኽእል ኣንፈትና ከይስተሓትና እዩ ራይ ማለት ከምዚ ገሊኡስ ብዝረብ ስለዝተሳእነ መዛረቡ ስለዝተሳእነ ጥራይ ይለዓል ክህሉ ገለገለ ጉዳያት ንምባል የልዕልያ ተሕቶመኒ ካልእ እውን ኣሎ ኩሉ ኣብ ደንበ ተቃውሞ ወይ ኣብዚ ደላይ ፍትሒ ዘጋጥም ሕንፍሽፍሻትን መኻልፋትን ብህግደፍ ብዝተላእኩ ወይ ናይ ህግደፍ ኢትከም ደሎ ጌርካ ናይ ምግላጽ ቴንደንስ ኣሎ ዝኽእል ውዳዓዊ ገምጋም ድዩ እንታይ ተመክሮኻ ወይ ርኢቶኻ ማለት ውዳዓዊ ድዩ ገለ ክሳብ ክንደዩ ማለት ኣነ በጽናዕት ዝገበርኮ ነገር የለን ናተይ ርኢቶ ክሰብቲ ኮይነ ግን ሓደ ነገር ሚት እርግጸኛ ኮይኑ ክዛረበሉ ዝኽእል እዚ ስርዓት እዚ ኣብ ዓመፅ እዩ ዘሎ ኣብ ውልቀ ምልኪ እዩ ዘሎ ንዕኡ ዝቃወም ነገር ንዕኡ ደው ከብሎ ዝኽእል ቃል ዝኸፈለ ከፊሉ ደው ከብሎ ከም ዝፍትን ርግጸኛ እዩ ናይ ዝተሪኦ ኣብ ማሕበራዊ ሚድያ ናቱ ልኡኻት ዝጽሕፍዎ ጽሑፋት ዝገብርዎ ነገር ሓደ መርኣያታት እዩ ናቱ ጎስጓስ ዘካይዱ ዘይኣምኑ ኣብነት ተወሲድናስ ስርዓት እዚ ትኽክል ከም ዘሎ ሃገር ትምዕብል ከም ዘላ እዚ መጻኢ መንእሰያትና ዘጽነተ ወተሃደራዊ እስክርና ገደብ ዘይብሉ እስክርና ደቆም ዘይሰዱ ባዕሎም ዘይከዱ ሓዲሞም ወፅኦም ከለዉ ከይተረፈ ኣብዚ መፅኦም ናዳ ንዕኡ ጎስጓስ ንዕኡ ፕሮፓጋንዳ ንዕኡ ክገብሩ ከለዉ ዘይኣምኑሉ እሞ ገሊኦም ከማን ብቐረባ ትፈልጦም ኣብ ገዝኦም ባዕሎም ልክዕ ማዕረት ደላይ ፍትሕ እናማረዱ እንዳነብዑ ከለዉ ወፅኦም ግዝ ነቲ ስርዓት ዝከላኸልዎ ዘቀባጥሩሉ ዘሕብሕብዎ ክትሪኦ ከለኻ ስርዓት ስቕ ኢሉ ከም ዘይሪኦ ርግፀኛ ኢና ኣብዚ ወላ ሓደ ዘጠራጥር ነገር የለን ግን ማዕሪኻ ንሕና ከም ደለይቲ ፍትሓ ክነስተውዕሉ ዘለና ኸዓ ናትና ውድዓዊ ዝኾነ ድኽመታትና ድዩ ጌጋታትና ድዩ ገምጊምና ክንከይድ ክንክእል ኣለና ኩሉ ዘጋጥም ነገር ኩሉ ዘምፅን ሽግራት ናብኡ ኾነልግቦ ኸዓ ፅቡቕ ኣይኮነን እሱ ከም ዝገብር ትሑዝ ወሲድና ኩነታትና ግን ብግቡእ መርሚርና ጌጋ እንተኾይኑ ጌጋ ምዃኑ ኣሚንና ክንቅፅል ኣለና ሕጂ ሽም ከይጠቐስኩ ኣብነት ክኽእል ይኽእል ኣብ ኢንተርቪዋት ናይ ደለይቲ ፍትሒ ሕልፍ ኢሉ ትስማዕ ዝኾነ ነቐፌታ ክመፅኦም ከሎ ዝንዝን ጌጋ ጌርኩም ኣለኹም ክዕረ ኣለዎ ክብሎ ከሎ ልኡኻት ናይ ስርዓት እዮም ከፍርሱና ደልዮም ዝብል ገለ ካብ ገለገለ ትሰምዕ ኢኻ እዚ ትኽክል ኣይኮነን ጌጋ እንተኾይኑ ዋላ እውን ቶም ደገፍቲ ናይቲ ስርዓት እንተነቕፉኻ ከለዉ ኮይኖም መሰሎም ኮይ ከም ሓቂ ተዛረብ ኮይና እኮ ዋላ ንስርዓት ኢሎም በር ክነቕፉና እኮ ነቶም ደለይቲ ፍትሒ ክነቕፉና መሰሎም እንድዩ ስለዚ እታ ነቐፌታ ክትመፅእ ከላ እዛ ነቐፌታ እዚኣስ ግብእቲ ድያ ናይ ባሓቂ ድያልካ መዚንካ ክትቅየር ተለዋ ክትቅየር ከምኡ ክንፍትን ኩላትና ሓደ ንሓደ ዝወራ ዘየሉ ነገር ኣይኮነን እንታይ ደኣ ኩላትና ነዚ ግምት ኢና ኢልና ነቲ ንዓና ከሰልጠን ዝኽእል ርእይቶታት ክንቅበል ናይ ምቕባል ተፃዋርነትን ክህልወና ይግባእ ብላነ እቲ ዝበዝሐ ሽግር ዋላ ኣብቲ እቶም በተቃውሞ ድበሃል ዝሪኦ ኩሉ ግዜ ኣነ ልክዕ ኣለኹ ኢልካ ንኻልእ ተጋጊልካ ናይ ምኽሳስ ባህሪ ይርአ ወይ
ناتي تزي تقبيل كايو نات كاي قبولون يزبل نز خمس عينت فلي ابزي من اسي ولدو انتي غير كايخا مالتي ناي مصوار بحري ወይ ኩሉ ተቃውሞ ኮይኑ ኩሉ ሓደ ዓይነት ዘረባ ይخزارب ዘሎ ወይ ኩሉ ኣብ ልዕሊ ስርዓት ክቅየራሎ ድባል ስርዓት ናይ ግደፍ ሓደ ዓይነት ርእይቶ ይኽህልዎ ዘሎ ብላክ ኤንድ ዋይት ልክ እቲ ኣጋብ ቃልሲ ናይቶም ተቃውምትስ ካብቲ ናይቲ ህግደፍ ፍልል የለ ህግደፍ ንዓይ ተደይ ተቀቢልኩም ዋና ዘልኩም ተደይ ጌርኩም ጸላእተይ ይኹም ይድብል ኣብዚ ናይ ደንበ ተቃውሞ ከምኡ ይደሎ ነቲ ዝበዝሕ ሳይለንት ማጆሪቲ ወይ ኣስቂጡ ዘሎ ሰውን ክላዚኦምን ካብቲ ህግደፍ ኣይሕሽንዮም ዝብል ኣሎ ወይ ምስ ጀመረ ክኽለፉ ትሪኦም ንስኦም ባል ሕጅና ካብ ምዝኦም ሁሉ ትሰምዕ ኢኻ ኣብ ቃልዕ ነውፃዮ ሓባቢ ኢካውን ዝኸውን ነገር የለን ከምቲ ዝበልኩኻ ሓባ ቆስሉ ሓባ ፈውሲ ትብዓትካ የድሊ ሕጂ ከምዚ ህግደፍ ከይሰምዑና ወይ ከምዚ ተሰሚዖም ተም ደገፍትስ ከየብሉና ከምዚ ናይ ቲፎዞ ዝመስል ነገር እውን ትርኢኻ ቁርብ ድፍረት ከም በዓል ንስኻ ትዛረቡ ትፍትን ይኹን ካልኦቱን ኣለዉ ትልክዕ ሽሞም ዲኮነን ክርዳእኒ ካለን ክረኽቦም ፈቲነ ኮንታክት ክገብሮም ፈቲነ ጽቡቕ ሓሳባት ዘቕርቡ ማለት ንኽትዕ ከምዚ ኣብ ከምዚ ዓይነት ሬድዮ ኣምፂኻስ ንኻልኦቱን ሓሳባት ንኽህብሉ ወይ ብዛዕባኡ ከምዚ ሓስቡን ጌርካ ናብ 00ስ ንኹሉ ካብ ዝጠምር ሓሳብ ንምምጻእ ክጠቅም ክእል ዝብሉ ናይ ብርዕስም ዲ ኮይኑ ወይ ትድጽሕፍ መንነቱ ክፍለጥ ድዩ ደይደሉ ኮይኑ ክረኽቦም ኣይከኣልኩን እስኻ ብትብዓት መጺኻ ኣለኻ ሞኒ ነዝብ ዝደንበ ተቃውሞ ካብቲ ናይ ህግደፍ ዘይፈልዮ ዘሎ ኣካይዳታትሲ እንታይ ክግበር ዘሎ ፈውሲ ከይመጽእ ኣፍታሕ የለን ጽቡቕ ኣለኺ ዝበልክዮ ካብ ሓቂ ረሓቕ ኣይኮነን ማለት ኩሉ ሰብ ከምኡ ክንብል ኣይንኽእልን ኢና ግን ካብ ሓቂ ረሓቕ ኣይኮነን ሕጂ ብጀካ ውሑዳት ሰባት እንዲና ዋላ ኣብቲ ደላይ ፍትሕ ዘሎ ሰብን ሰብ እንድዩ ሕጂ እውን እኮ ማለት ናብ ስልጣን ባህግር ዘለዎም ወይ ከዓ ንሕናይና ነርና ንሕናይና ቀዳሞት እሞ ኣብታ ቀድም ኩሉ ግዜ ክንደለና ዝብሉ የለውን ማለት ኣይኮነን ግን ትዛዓበየ ገንታዩ ፍርሕሎ ኣብቲ ደላይ ፍትሒ ፍርሕሎ ትፍርሕንታዩ ከም ሓቂ ከዓ ናይ ግድን እዩ እቲ ትስርዓትን ዝደንበ ፍትሕን ተሓይሉ ሰማይን መሬትን እዩ መንግስቲ እዩ ምስዓብ ሓይሉ እዩ ናይ ሴኩሪቲ ሓይሉ ናይ ስለያ ሓይሉ ብባጀቱ ቢልየንስ ገንዘብ ሃገር ናብ ውልቀ ምልኪ ኣቕኒዑ ዝኸይድ ዘሎ ሕጂ ሓይሉ ይዱን ዝርግሑን ሓያል ሕጂ እዚ ዘምጽኦ ፍርሕሎ ሕጂ እንታይ እዩ ዝኾነ ነቐፌታ ክትግብር ከለኻ ቲ ስርዓት ነዚ ዲል ከይረክብ ኣብ ንንሕድና ኣይ ንነቓቐፍ ተዋሓደን ደገይ ንውፃእ ዝብል ስምዒት ካብ ገለ ደለይቲ ፍትሒ ትርኢኻ ተመክሮ ካብ ሕፅረት ዘለውን እታ ሓንቲ መትከል ምስሓዙ ዘያጥራያ መንገዲ ናይ ምባል ተሪኦ እውን ኣሎ ሕጂ ከምቲ ዝበልክዮ እንታይ እዩ ንሕና ሰባት ኢና ከምቲ ዋዕንቶ ዝበልኩ ኸውን ብዙሕ ካባና እውን ከም ሓቂ ተሪኢኸዮ ሳብ ካልእ ዓውዲ ካልእ ሞይኡ ጸኒሑ እንታይ ዳ ናብዚ ሃገር ብዓቕሙ ኸበርክት ኢሉ ዝኣቱ ዘሎ ሕብረተሰብ እዩ ተመክሮ ይሓፅሮ እዩ ግን ሓንቲ እንታይ ክንሪኣ ዘለና ግን ንንሕድና ብግልፂ ከይተነቓቐፍና መንገድና እንዳተዓራርና ከይከድና ክንግስግስ ኣይንኽእልን ኢና ሕጂ ቶም ውሕዳት ኣብ ክፍኣት ዘለው እሶም ኣሸገርቲ ክኾኑ ይኽእሉ እዮም ትዝበዝሕ ሰብ ግን ኣነ ከም እምነተይ ብቕንዕና ክቃልስ ዝደሊ ለውጢ ከምፅእ ዝኽእል እዩ ግን ከይክእሎ ይኽእል እዩ ድኽመታት ክህልዎ ይኽእል እዩ ታትብልያ ዘለኸ ኣነ ይጠቅስ ከም ዝበልክዮ ሓንቲ ካብታ ዝጠቕሳ ነገር እንታይ እዩ ቃልስና ሳብ ሓይልና ክምርኮስ ኣለዎ እምበር ኣብ ድኽመት ናይ ህግደፍ ኣይኑ ኣብ ድኽመት ናይ ህግደፍ ተመርኪስና ንኸይድ እንተለና ንሕና ክንሕይል ኣይንኽእልን ንሕና ክንሕይል ካብ መዓልቲ ናብ መዓልቲ እንዳሓየልና ክንከይድ ክንክእል ኣለና ሕጂ ከምቲ ዓንቶይ ዝበልኮ ክሕይለና ዝኽእልካ እንታይ እዩ ምጥርናፍና እዩ ክንጥርነፍ ተኾይንና ከዓ እንታይ እዩ ብግህዶ ክንበሃል ክንክእል ኣለና ስለዚ ሓደ ሰብ ስለዝነቐፈካ ክትወድቕ ደሊካ ማለት ከም ዘይኮነ ክንርዳእ ክንክእል ኣለና ማዕረ ኢለ ነይረ ዋላቶም ደገፍቱን እንተዝነቕፍለው ኮይኖም ኣብ ደገፍቱ ኮይኖም እኮ ናይ ሓቂ ጽቡቕ ዝደልዩ ሰባት እኮ ኣለዉ ማለት ቁንዓት ሰባት እኮ ክህሉ ይኽእሉ እዮም እኮ ከም ተኽሳይ ድብሉ ሕጂ ቶም ሳይለንት ማጆሪቲ ዝበልክዮም ሰባት ንኣብነት ኣሎ ቶም ሳይለንት ማጆሪቲ ርእይቶ ኣለዎ ከምዚ ክኸውን ኣለዎ ዝብል ባህጊ ኣለዎ እሳቶም ንኣብነት እንተዘዛሪቦም ንዖምን ክንሰምዖም ክንክእል ኣለና እንታይ ይበሃል ኣሎ ብግልጽነት ንስለ ኣኼባ ደይኮናት ናይ ባሓቂ ርእይቶም ሰሚዕና ክንቅየር ክንፍትን ክንክእል ኣለና ማንም ሓደ ንሓደ ኣጻብዕቲ ኸዋጣውጠሉ ዘይኮነስ ኩልና ነብስና ሓኺኽና ብቕንዕና ካብ ኩሉ ግዜ ምሻሎ እንዳመሓየሽና ክንከይድ ነቐፌታ ከዓ ንኽንቅየረሉ እምበር ንኽንወድቕ ከም ዘይኮን ታውድቀትና ትፋሕ እንተኢልና ጥራይ ታውድቀት ትመጽእ እምበር ስለዝተነቐፉ ክንወድቕ ኢና ዝብል ፍርሒ ኣወጊድናስ ኣብ ሓይልና ተመርኪስና ክንከይድ ክንክእል ኣለና ከም ሓቂ ተመጺእኻ ከዓ ስርዓት እዚ ብህዝባዊ ደገፍ እንተመጺእኻ ወዲቑ እዩ እቲ ናይ ሴኩሪቲ ናይ ባጀት ናይ ሚሊታሪ ሓይሊ ሒዝዎ ስለ ዘሎ ስለ ዝጸንሐ እዩ ዝኸይድ ዘሎ እምበር ህዝባዊ ደገፍ ስለ ዘለዎ ይኮን ሎሚ ትዝበዝሕ ህዝቢ ኤርትራ ስርዓት እዚ ከይወዓለ ከይሓደረ ከልግሰሉ ዝምነ ዘሎ ሰብ ስለዚ ክንሰምዖ እንተኽኢልና እዚ ህዝቢ እዚ ክጽንበረና እውን ስለ ዝኽእል ሓይልና ካብኡ መጠን ከዓቢ ስለ ዝኽእል ከምቲ ዝበልክዮ ብትምዓት ነቐፌታ ክንቅበል ተጻዋርናትና ክንዕቢ ይግባእ ባህላ ኣራይ ኤልያ ቀኒየለይ ኣይንፈለጥኒና ግን ከም ዝተረዳእኒ ካብቲ ሓደ ተቕርቦ ዝነበርካ መደባት ብዛዕባ ህዝቢ ኤርትራ ጽቡቕ ኢኻ ትፈልጥ ነቲ
ፍልጠትካ ትምህርቱን ወሲኽካሉ ልዑል ፍቕሪ ሃገር ኣለካ ብመንነትካ ትኮርዒኻ ኤርትራዊ መንነሲ ክኾኖ ትደልዮ ትተሓልሞ ትጽሕፈልና ኢኻ ብጣዕሚ ጽቡቕ እዩ ደስ እናበለኒ የዘንብቦ ኣነ ሕጂ ንመንእሰይ ከምዝናትካ መንእሰይ እንተልዩ ከምዝስኻ ትሓስቦ ዘለኻ ኩሉ ሰብ ወይ ኣለውን ከማኻ ካልኦት ደሓስብዎ እንተ ሓሲቡስ ኣብ ጉዳይ ኤርትራ ወላ ሓንቲ ስክፍታ ይስማዓካ ንዓይ ከምኡ ስማዓኒ ፐርሰናል ካፍለካ ስምዒተይ ኩሉ ከምዚኦም ዝሓስቡ ኢለ ሓደ ክልተ ገለ ኢለ ሰሪዐ እንተልዩ ጸገም የብላን ኤርትራ ማለት እዩ ማለት ብዙሕ ሰብ ክቕበሎ ዝኽእል ንኤርትራዊ ተሓሳስባ ክውክል ዝኽእል ነገራት ከተልዕሉ ርኢኩም እሞ ተመክሮኹም ናብ ዝመንእሰይ ወለዶ ኣሕልፎ ወይ እስከብዚ ኣንስመር ክትብሎ ትደልዮ ተልዩ ዕድል ክበካ እሞ ብኹኑ ዲና ታ ቁርብ ምናልባት ብዛዕባ ኤርትራ ኣብ ተጠቕፍል ቀዚ ዘለካ ገለ ትብል ቁርብ ተጋኒና ኣላ ማለት ብዓቕመይ ብዛዕባ ኤርትራ ፍልጠ ብዓቕመይ ከዓ ግደስ እንታይ ተረዲእኒ መሲልካ ሕብረተሰብ ኤርትራስ ከተምኡን ገጠሩን ኢኻ ትፈልጦ ኣባህላታቱን ትፈልጦ ኢኻ ምስላታቱን ስምዒታቱ ትፈልጦ ኢኻ ነዚ ሕብረተሰብ ተጋዳላዩን ዘይተጋዳላዩን ተማሃረን ዘይተማሃረን ሃብታምን ድኻን ትርዶ ኢኻ እቲ ቀጸላታት ብዙሕ ኣይኮነን ኣብ ኤርትራ ከምዚ ዓብ ናይ ደርብታት ፍልል የብልናን ሕጂ ቀሊል ኣይኮነን ኣብ ዝናትካ ዕድመ ዘሎ ኩሉ ከም ዝናትካ ዝተዋህለለ ፍልጠት ዘለዎ ኣይኮነን ሕጂ ዕድለኛኻ ወይ ጻዕረኛኻ ናተይ ግምት የዝነግር ዘለኹ ይእል ሰብ ከባቢኡ እንዲ ዝምህሮ ከባቢኻ ንኸባቢኻ ብዙሕ ግዜ ንኸባቢኡ ሰብ ዝመስል ንእግሪ መንገደይ ናብ ካልኣርስቲ ከይንወስድ እምበር እዚ ዝበዝሕ 700 ህዝቢ ኤርትራስ ትሕቲ 25 ዕድመ ዘለዎ እዩ እዚ ማለት ንባዕሉ ዓብይ ብዙሕ ነገር ክነግረና ኽእል እዩ ንገሊ ህዝቢ ኤርትራ ድሓር ተነጊርዎ ተዘይኮይኑ ኣይፈልጦን እዩ ኣነ ዋላ ተጋድላይ ይኹን እምበር ገድሊ ክካይድ ከሎ ዳርጋ ጎቢዘ ነይረ ዝርዳእሉ ዕድመ በፂሕ ነይረ መግዛእቲ ደርጊ ይፈልጥ ኣቲ ዓባብያይ ሓውሲ ገጠር ሓውሲ ከተማን ስለ ዝዓበኹ እሱ እውን ሕግዘካ እዩ ድለኛ ኮይነውን ብዓቕመይ ትምህርቲ ዕድል ረኺበ ሕጂ ተኸባቢኻ ዝምህራካ ነገር ኣሎ መሳኺም ዞም ሕጂ ዘለዉ ወለዶ ረጊኦም ባህሎም ክመሃሩ ይከኣሉ በረኻ እዮም ዘሕልፍዎ ዘለዉ ናይ ገድሊ ውርሻውን ትኽብርታት ናይ ገድሊ ንባዕሉ እውን እቲ ጌጋታቱ ከም ጌጋ እቲ ጽቡቑ ከም ጽቡቑ ብጉቡእ እውን ነግሮም ሰብ ብጉቡእ ኣይረኸቡን ትዝንገሮም ዝጸንሐት ፕሮፓጋንድኡ ጥራይ እዩ ፕሮፓጋንድኡ ጥራይ ክንገሮም ስለ ጸንሐፍቲ መጀመርያ ምስጠካ ኣብ መወዳእቱ ግን ሓሶት ኮይኑ ጸንሐካ ምክንያቱ እቲ ናይ ብሓቂ ክብሪ ተጋድላይ ኣይተነግረን እንታይ ደኣ ናይ ትምልኪ ኢሳያስን ገለ ጭፍሩኡን ክብርታት ዘመጉስ ጥራይ እናኾነ ጸንሕ እሞ ኣብ መወዳእታ ምስ ተረድዎ ሓሶት ክኸውን እሞ እዚ መወዳእታ እንታይ ይገብሮ ሕጂ እንታይ ኩሉ ነገር ሓደ ነገር ክንገረካ ክነገርካ ጸንሕ እሞ ሓጓፍ ኮይኑ ተጸኒሑ ኩሉ ሙሉ ኢኻ ትጸሎ ሕጂ ብዙሕ ሰብ ኣብዚ ግዜ ንኣብነት ብስምዒት እንታይ ትርኢ ከምዚ ናይ ብሓቁ ንኤርትራ ጸሊእዋ መኒንዋ ዘይኮነስ ክላዝ ሃገር ባዕላ ትፈልጥ ገለ ኢሉ ናይ ንፅርፅሮት ከምዚ ሕፅራ ብልካ ናይ ምርኣይ ክስታይ ይረአዩ እዚ ካብ ምንታይ ዝመጽእ እዩ ካብቲ ናይ ሓሶት ተስፋታት ናይ ፕሮፓጋንዳ ክወሃቦ ጸንሕ እሞ ናይ ብሓቂ ዓንዲ ዝኾነ ሓይሊ ኤርትራ ከይተነግሮ ጸንሕ ሓይሊ ኤርትራ ናይ ብሓቂ ሕጂ እንታይ እዩ ታሪኽና ታሪኽ ገድሊ ጥራይ ኣይኮነን ታሪኽና ንምናእሳ ኣይኮንኩም ከምኡ ዝብል ኣለኹ ታሪኽ ኤርትራ ግን ታሪኽ ገድሊ ጥራይ ኣይኮነን ናይ ብሓቂ መንነት ኤርትራ ከም ትኽብለ ጸናሕኪ ክብሪ ሕብረተሰብና ኣሎ ክብርታት ሕግታቱ ሕግ እንዳቡ ኩሉ ባህልታቱ እዚ ኣሎ እዚ ወሪሱ እንተጸኒሑ ዝመንእሰይ እዚ ምርኩሱ ዝዓበየ ስለ ዝኸውን ብቐሊሉ ሰንኮፍ ኣይኾነሉን ግን ብፕሮፓጋንዳ ጥራይ ጌርካ ከተጽሞ እንተጸኒሕካ እታ ፕሮፓጋንዳ ምስተቐልዐት ጥራይ ይተርፍ እሞ ኣብ ጠልጠል ይተርፋሉ ሕጂ በዓል ንሕና በታ ሓደ ወገን ዕድለኛታት ኢና ምክንያቱ ካብዚ ንእሽተይ ወለዶ ደሓሽና ኢና ሕጂ እሱ ዕድል ይህብና እንታይ እዩ ዝብል ሕጂ ነዚ መንእሰይ ዋላ ንኹላትና እውን ዋላ ኣነ እውን በዓለይ መዓልታዊ ክንዝክሮ ዘለና እንታይ እዩ ኤርትራ ናይ ብሓቂ ዕድለኛ ህዝቢ ኣለዋ ብሩኽ ህዝቢ ክብርታት ዘለዎ ህዝቢ ኣለዋ ኦፍኮርስ ዝረዓዚ ከፍርሶ ይጸኒሑ ግን ተብህ ሃገር ዋላ ብተፈጥሮ ዋላ ብሃብቲ ተሪኢኻ እውን ቀላል ሃገር ኣይኮነት ተፈጥሮ ዝተዓደለት ሃገር ምናልባት ናይ ገለ ብደገ ለምለም ሃገር ናይ ኢትዮጵያ ናይ ካልእ ሃገራት ማእኸላይ ምብራቅ ገለገለ ርኢና ንቐንእ ንኸውን ንግዜ ኤርትራ ብቁጠባ ጸገም የብልና ኣብ ትሕቲ መሬት ዘሎ ሃብቲ ይኹን ዋላ ማያዊ ትሕዝቶ ንባዕ ኣነ ብሕርሻ እንደዘራሕኩ ከለኹ መስኖታትና ብተፈጥሮ ናይ ተፈጥሮ ዝናብ ጥራይ ዝኸይድ ምሽ ኣብቲ ግዜቲ ህዝቢ ኤርትራ ርእሱ ክኢሉን ብእኽሊ ርእሱ ንክኽእል ናይ 15% ኣብቲ ድሓን ዝኾነሉ ዘበ ናይ 15% ምህርቲ ምውሳኽ ጥራይ ዘድልዮ ነይሩ ምክንያቱ ኣቨሬጅ ናይ ስገም ስርናይ ምህርቲ ክሳብ 8 ኩንታል ገለ እዩ ዝበፅሕ ኣብቲ ድሓን ዝኾነሉ ደርቂ እንተዘየሎ ማለት እዩ ስለዚ ቀሊል ማይ የብል ተዓቕን ማይ ክትሪኦ ከለኻ ካብ 300 ክሳብ 400 ክሳብ 500 ሚሊ ሜትር ኣብ ዓመት እዩ እዚ ኣዝዩ ብዙሕ እዩ ኤርትራ ደረቕ ሃገር ኣይኮነትን የስ ደረቕ ሃገር ከባቢታት ህልወና ኸውን ግን ሓፈሻ ክትሪኦ ከለኻ ኤርትራ ኣዝያ ደረቕ ብማዕድን ተሪኢኻ ይኸውን ብባህሊ ተሪኢኻ እዩ
بفقر حاجر حزبو حاجر زفكر حزبي حجي بس عز قبر زلو تسفا قريصنا نجزيو تسفا قرص يبلنا ناي بحكي صبغت حاجر يازلاتنا خبر حزبي زلنا زوان زخ حلفيو حاجرنا نفي حاجرنا انت تفليتنا صباح نقول سرعه خيدو بسلام كنبرلان ريحاتنا رحوا زلا حاجر كوينات لنا تكيد كم تخل انا رغزنيا نقال على ما يكون كنت زلو زلو كابل بسلازامنو لي خمس بزلو يعني لي الرأي اللي قنلي الدلنياتات يمكاس دحريكم زلو ولدو كاباكم بزوح نجر كخاصبو خيلي خمس تبلو دلخا السخم يخم مثلني ابتا ملاقو بدلخم دحريكم دلو ولدو يتبديلو الدلاي جبران حفش أزبي إرترا الدلاي جبران يحدا ولدو كسارة قاتيمو يغني لي كبرت هبلي بشم سمعت ردي إرنا يمسكنك يغني لي حرقو صغورنا يا خبيركي ريتيك كافل زعدم كني بلبي مسكن نعخن ردي إرنا thank you يغني لي يقل أنا وندقي مي مسكنك كبرات سمعتي ردي إرنا مسأتو يقل تولدي خاب كندا زقبركو على لابز تودي له بخاله مدب كنا خبينا سلام كنا